ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። መበል 17 ክፋል። ረዘነ ካብ ሴፍ ሰብ ኣግማል ንስክላ ኣምሊጡ ካብ ዝተሓብኣሉ ቆጥቋጥ ድሕሪ ምውጽኡ፣ ምሉእ ለይቲ ገምገም ባሕሪ ሒዙ ክጓዓዝ መሬት ወግሓቶ። ብማዕዶ ኸኣ ዝተደኮነት ገዛ ርእዩ ነግፈርግ እናበለ ናብኣ ገጹ ኣቕንዐ። ብሰንኪ እቲ ኣብ ዝሓለፈ ለይቲ ዘጋጠሞ ዘሰንብድ ፍጻመ ልቡ ገና ኣይረግአትን። እቲ ድምጺ ኣውያት ብጾቱ እውን ገና ኣብ ኣእዛኑ እናቃልሐ የርዕዶ ነበረ። ዋላ እኳ ኣዒንቱ ኣማዕድየን ኣብ ጥቓ እታ ገዛ ሰብ ክንቀሳቐስ እንተረኣያ፣ ጥንቃቐ ሓዊሱ እዩ ናብታ ገዛ ዝተጸግዐ። ነቶም ሰባት እውን ፈልዩ ኣለለዮም። ዝሸምገሉ ሰብኣይን ሰበይትን እዮም። ንሳቶም እውን ገና ብማዕዶ ናብ ገዝኦም ገጹ ክመጽእ ከሎ ከም ዝረኣይዎ ደሓር እዩ ፈሊጦም። ብዛዕባ እዚ እታ ጥራዝ፣ በቃ ዝበሉ ይበሉ ኢለ ቀሪበ ጸገመይ ገሊጸሎም። ስቕ ኢሎም ሰሚዖምኒ። ንስኻ ጥራይ ኣይኮንካን ንመጀመርታ ግዜ ትመጸና ዘለኻ። ካልኦት ብዙሓት ከምዚ ከማኻ ጽጉማት እውን ይመጹና እዮም። ንዝተጸገመ ሰብ እንታይ ትገብሮ? ሊላህ ኢልካ ትሕግዞ። ስለዚ ኣጆኻ ኣይትፍራሕ፣ ጋሻና ኢኻ ምስ በሉኒ ክኣምን ኣይከኣልኩን። ምስቲ ቅድሚኡ ለይቲ ዘሕለፍኩዎ መከራ ገና መላእ ኣካላተይ ይርበሽ ነይሩ። እቲ ተረቢጹን ርዒዱን ዝሓደረ ልበይ ብተስፋ መልኣኽዎ። ብልቢ ኣመስጊነዮም ከኣ፣ ንኣምላኽ እውን ኣመስጊነ። እቶም ሰባት ኣዝዮም ሕያዎት እዮም። ልበይ መሊሶም መግቢ ቀሪቦም፣ ቁሩብ ንኸዕርፍ ሓበሩኒ። ከብደይ መሊኤ ኣዕሪፈ ምስ ተንሳእኩ፣ ንወዶም መንእሰዩ ጸዊዖም ብመኪንኡ ገይሩ ንጀዛን ከብጽሓኒ ነገርዎ። ከምቲ ዝተባህሎ ኸኣ ካብታ ገዛ ብተስፋን ፍቕርን ተመሊኤ ድሕሪ ናይ 2 ሰዓት ናይ መኪና ጉዕዞ ጀዛን ኣብጽሓኒ ይብል ረዘነ። ረዘነ ካብቲ ብመኪንኡ ገይሩ ጀዛን ዘብጽሖ መንእሰይ ምስ ተፈላለየ ብኡ ንብኡ ኤርትራውያን ኣሕዋት ክረክብ ኣየጸገሞን። ብሳልኦም እውን ኣይተጋየሸን። ኣብ ጀዛን ኩሉ ኤርትራዊ ከም ሓውኻ ወዲ ኣደኻ ኮይኑ እዩ ዝቐርበካ። ከምዚ ናይ ነዊሕ ዓመት ሌላ ዘለካ ኣዕሩኽ ናይ ልብኻ ኢኻ ትዕልል፣ ትተሓላለ። ብፍላይ ንዓይ ኩሉ ጸገመይ ምስ ሓበርክዎም ጽቡቕ እዮም ተሓባቢሮምኒ ዝበለ ረዘነ፣ ብፍላይ ናይቶም ኣብ ጸምጸም በረኻ ለይቲ ምድሪ ግዳያት ሴፍ ዝኾኑ ብጾቱ ጉዳይ ናይ ሕልና ዕረፍቲ ከም ዝኸልኦ እዩ ዝገልጽ። እንተወሓደ ንሕልንኡ ዘቕስን ነገር ክገብር ከም ዘለዎ ሓሰበ። ብዛዕባኦም ንዝምልከቶ ኣካል ቀሪቡ ክሕብርን ደሃዮም ክገብርን ድማ ፈተነ። ምስቶም ኣብ ጀዛን ዝተላለዮም ኤርትራውያን ከኣ ተማኸረ። ብዛዕባ እዚ እታ ጥራዝ፣ ብዛዕባ ጉዳይ ኤርትራዊ ዝከታተል ኣካል ኣብቲ ግዜ እቲ ኣይነበረን። ሓንቲ ኤርትራዊት ቤት ጽሕፈት እንዳ ሳበ እያ ነይራ። ካልእ ቤት ጽሕፈት ዕጹው እዩ። ናብታ ቤት ጽሕፈት ቀሪበ ኸኣ ኩሉ እቲ ብልዕሊ ኤርትራውያን መጓዕዝተይ ዝወረደ ግፍዒ ገሊጸሎም። ኣስማት ናይቶም ዝጠፍኡ ብጾተይ ዘርዚረ ኣመዝጊበዮም። እቲ ቤት ጽሕፈት ግን ብዙሕ ተስፋ ኣይሃበንን። ኣባላት እቲ ቤት ጽሕፈት ተቐላጢፎም ደሃዮም ክገብሩ እኳ እንተሓበርኩ፣ ንሳቶም ግን ኣብቲ ከባቢ ዝነብሩ ገባሮ ኣብ ማእከል ኣግማሎም ለይቲ ምድሪ ንዝረኸቦ ሰብ ፍጹም ምሕረት ከም ዘይገብሩሉ፣ ከም ሰራቒ ሓሲቦም ከም ዝቐትልዎን ገሊጾም ኣፋነዉኒ። ኣነ ግን ተስፋ ከይቆረጽኩ ብዙሕ ግዜ ተመላሊሰዮም። ደሃይ ብጾተይ ተገዲሶም ክገብሩ ግና ተበግሶ ኣይነበሮምን ትብል። ረዘነ ጀዛን ድሕሪ ምብጽሑ ብሓገዝ ዝተላለዮም ኤርትራውያን ስራሕ ኣብ ምንዳይ ተዋፊሩ። ንቕድሚኡ ዘጋጠሞ ናይ ጉልበት ስራሕ እናሰርሐ ከኣ ነታ ዓድን ከባቢኣን ቀስ ብቐስ ተላለያ። ኣብ ከባቢ ጀዛን ዝርከብ ንኣሽቱ ከተማታት ከም በዓል ኣቡ ዓሪሽን ሳምጣን እናተዘዋወርኩ ዘጋጠመኒ ስራሕ ኣብ ዝሰርሓሉ ዝነበርኩ ግዜ ብዙሓት ኤርትራውያን ተላለኹ። ብሕልፊ ከም ገለ ኢልና ሰለስተ ኣርባዕተ እንተተኣኻኺብና ብዙሕ ኢና ነዕልል። ዕላል ግን ዘይሩ ዘይሩ ናብ ጭንቅን መረረን እዩ ዝዓልብ። ኩሉ ብዛዕባ መረረ ስደት እዩ። እቲ ሓደ ሸውዓተ ግዜ ተጠሪዘ እነኹ ተመሊሰ ክብል ከሎ፣ እቲ ሓደ ኸኣ ካብኡ ዝገደደ ኣደራዕ ከም ዝወረዶ ይሕክየካ። ሃዲመ ተታሒዘ። ናተይ ዕላል እውን ካብ ናታቶም ዝፍለ ኣይነበረን። እቶም ካብ ጀዛን ዝተበገስና፣ ካብ የመን ናብ ስዑዲ እናተጓዓዝና እንከለና፣ መን ይፈልጥ፣ ብድሕሪ ሕጂ እውን ካልእ ጸገም ከጋጥመና ይኽእል ይኸውን። እንታይ ውሕስነት ዶ ኣለና እዩ? ምናልባት ዕድመን ዕድልን ሂብዎ ካብዚ ኩሉ ጸገማት ወጺኡ ናጽነት ዝርኢ ግና ነዚ ኩሉ ሕሰምን ከልበትበትን ክጽሕፎ ወይ ክስንዶ ኣለዎ። ስለዚ ሓደ ካባና መን ይፈልጥ ነዚ ነሕልፎ ዘለና ጸገም መዝጊቡ ደሓር መሬት ምስ ረሃወ ይዘንትዎ ይኸውን ዝተባሃልናላ ምሸት እውን ኣይርስዓን ይብል ረዘነ። ኣብታ ትጸውዮ ዶ ትኸውን ዝብላ ዝነበረ ጥራዙ። ረዘነ ኣብ ጀዛን ንውሑድ እዋን እዩ ኣብ ናይ ጉልበት ስራሕ ተዋፊሩ ዝሰርሐ። በታ ዝውንና ባቲንቲ ኣብ ዝሓሸ ስራሕ ክኣቱ ከም ዝኽእል ብምሕላን ከኣ ዝሓሸ ስራሕ ከጣይቕ ጀመረ። ኣብ ሳምጣ ትበሃል ሓውሲ ከተማ ምስ ሞይኡ ዝሰማማዕ ስራሕ ከም ዘይስእን ብጾቱ ሓበርዎ። ኮፍ ኣይበለን። ዕድሉ ክፍትን ተበገሰ። ኣልናህዳ እትበሃል ንእስ ዝበለት ናይ ህንጻ ኩባንያ ኣብ ምህናጽ ሆስፒታላት፣ ኣብያተ ትምህርቲ እትነጥፍ ከም ዝነበረት ሓበሬታ ስለ ዝረኸበ ከኣ፣ ነታ ዝምክሓላ መምርሒ ፍቓድን ኣብ ሱዳን ከሎ ናይ ዘጥረዮ ተመክሮ ምዝዋር ናይ ጽዕነት መካይን ዝገልጽ ወረቐትን ምስ ጸሎት ሓዊሱ ናብ ቤት ጽሕፈታ ሸሪካ ማለት ትካል ቀረበ። ረዘነ ጽቡቕ መዓልቲ ውዒሉ። እቲ ዘቕረቦ ንሞይኡን ብቕዓቱን ዝገልጽ ሰነድ ኣብታ ሸሪካ ተቖጺሩ ንኽሰርሕ እኹል ነይሩ። ፍቓድ መንበሪ ወረቐት ሃዋያ ዘይምሓዙ ግን ዘይሰግሮ እምባ ኮይኑ ደኣ ኣብ ቅድሚኡ ተገተረ። ረዘነ ብኣጋ ኢዱ ዝህብ ሰብ ይጽልኦ። ነዛ ዕድል እዚኣ ዝገበረ ገይሩ ክጥቀመላ ተዓጥቀ። ፈለማ ካብቲ ቤት ጽሕፈት ናይታ ትካል እኳ እንተተባረረ፣ እናሻዕ ናብታ ትካል እናተመላለሰ፣ "በጃኹም ኣስርሑኒ" እናበለ ንትዕግስቶም ተፈታተኖም። እታ ትካል እውን ከም ናይ ረዘነ ዝኣመሰለ ዓቕምን ተመክሮን የድልያ ብምንባሩ፣ ዋላ እኳ እቲ ናይ መንበሪ ፍቓድ ወረቐት ዝብል ሕቶ ኣብ ቦትኡ እንተነበረ፣ ሓደ ብልሓት ፈጢራ ኣብ ስራሕ ከም ዝኣቱ ገበረት። እቲ ከም መፍትሒ ዝቐረበ ሓሳብ ከኣ፣ ረዘነ ኣብ ማእከል እቲ ከተማ ዘይኮነስ፣ ኣብ ርሑቕ ገጠር ኮይኑ፣ ናብቲ ዝሰርሓሉ ቦታ ዘድልዮ ነገራት እናተቐረበሉ፣ ካብ ቦትኡ ከይተንቀሳቐሰ ክሰርሕ ዝብል እዩ ዝነበረ። ረዘነ ኣማራጺ ነበሮን። ካብ ብጾቱ ተፈልዩ፣ ኣብ ርሑቕ ምድረ በዳ ረመጽ እናተለብለበ፣ ንበይኑ ስራሕ ውዒሉ፣ ንበይኑ ክሓድር ከም ቅቡል ወሲዱ ስርሑ ጀመረ። ናይ ሓንቲ ዓባይ ሎደር ኦፕሬተር ተቖጺረ ስርሐይ ጀሚረ። ፋሩካዋ ስማ ስራሓት ጃፓን እያ፣ እታ ሎደር። ክልተ ወርሒ ይኸውን ጽቡቕ ሰሪሐ። ናይ መንበሪ ፍቓድ ጸገመይ ስለ ዝፈልጡ፣ ነታ ሎደር ዘድልያ ኣገልግሎት ይኹን ናፍታን ካልእ ነገራትን ናብቲ ዘለኹዎ ቦታ እዮም ዘምጽኡለይ። ሓደ መዓልቲ ግን እቲ ኣብ ሰዓቱ ናፍታ ከምጽኣለይ ዝግብኦ ዝነበረ ሰብኣይ ካልእ ስራሕ ስለ ዘጋጠሞ ኣብ ሰዓቱ ከይመጸ ደንጎየ። ኣነ ኸኣ ግድን ዓሚመዮ ንኸውዕል ዝተዋህበኒ ስራሕ ኣለኒ። ስለዚ ነቲ ስራሕ ክሰርሕ እንተኾይነ ናይ ግድን ናፍታ የድልየኒ ነይሩ። ነቲ ሰብኣይ ቁሩብ ተጸብዮ ደንጉዩኒ። ባዕለይ ከ ናፍታ መሊኣ ዘይመጽእ ዝብል ሓሳብ መጺኡኒ። ናብታ ካብታ ኣነ ዝሰርሓሉ 7 ኪሎ ሜተር ትርሕቕ ከተማ ሰምጣ ብኢደ ወነነይ ናፍታይ ክመልእ ሎዶረይ ኣልዒለ ተበገስኩ። ሳምጣ በጺሐ ናብታ ኣብ ሓደ ጫፍ ናይታ ከተማ ዝነበረት መዐደሊ ነዳዲ ተኣልየ። እቲ ሰራሕተኛ ክሳብ ዝመልኣለይ ናብ ጥቓ እታ መዐደሊ ነዳዲ ዝነበረት ድኳን ያኢ ልስሉስ መስተ ክሰቲ ኣላገስኩ። እታ ዝገዛእኽዋ ፔፕሲ ገና ከየፋረቕክዋ እንከለኹ፣ ለካ ኣማዕድዮም ወተሃደራት ስዑዲ ይከታተሉኒ ነይሮም እዮም። ናባይ ገጾም ክመጹ ከለዉ፣ እቲ ጎደናታት ናይታ ከተማ ሰብ ከም ዝወሓደ ኣስተብሂለ። ኩላታ ወረቐት መንበሪ ዘይብላ ኤርትራዊ ኣቐዲማ መምሕቢኣ ስለ ዝሓዘት እዩ እቲ ጎደናታት ጸሚዩ። እቲ ወተሃደር "ህዋየተክ ያ ደንካሊ" ምስ በለኒ ጽልምት ኢሉኒ። ከምቲ ሱዳናውያን "ያ ሓበሺ ዓብድ" ዝብሉና፣ ስዑዳውያን ከኣ "ያ ደንካሊ" ኢሎም እዮም ንምንሻው ዝጽውዑና። ህዋያ ምስ ሓተተ ኸኣ መልሲ ይረኸበን። "ያላ ኣራሕ" እናበለ ከዳፍኣኒ ጀመረ። ነታ ናፍታ መሊኤ ንኽንቀሳቐሳ ትጽበ ዝነበረት ሎደር እናረኣኹ፣ "ናበይ ትወስዱኒ? ነዛ ሎደር እኳ ሞተርኣ ዘየጥፋእክዎ፣ በጃኹም ናብ ዋናኣ ከብጽሓ ዕድል ሃቡኒ፣ በጃኹም።" ተመሻኺነ ለመንክዎም። "ማኪና ማኪና ስዑዲ እያ። ኣብ ሃገራ ኣብ መሬታ ስለ ዘላ ናብ ትኸዶ የብላን። ንሕና ንዓኻ ኢና ንደሊ። ያ ደንካሊ፣ ኣራሕ፣ ኣራሕካ!" ጃህራን ብድዐን ብዝተሓወሶ መልሲ እናደፋፍኡ ሒዞምኒ ከዱ ትብል እታ ጥራዝ። ነቲ ሕጂኸ ናበይ ንዝብል ሕቶ መልሲ እናቐበለት። በቃ ምግዳፍ ምስ ኣበዩኒ ነታ ሎደር ናብቲ ሰሪካ ከረክብዋ ስም ናይታ ዝሰርሓላ ትካል ሓቢረ ንኸብጽሕዋ ነገርክዎም። ንሳቶም ግን ብዘይካ "ያላ ኣራሕካ ኪድ ቀጽል" ጥራይ ካልእ መልሲ ኣይነበሮምን። ናብታ ኣብ መንጎ ገዛውቲ ኣብ ትሕቲ ጽላል ተጸጊዓ ዝነበረት ዓባይ ኣውቶቡስ ከኣ ደፋፊኦም ሰቐሉኒ። ኣብ ውሽጢ እታ ኣውቶቡስ ሸውዓተ ዝኾኑ ከምዚ ናተይ ናይ ምጥራዝ ዕጫ ዝበጽሖም መንእሰያት ጸንሑኒ። ገጾም ትኪ መሲሉ ብጽልኢ ክሒኖም መልክዖም ተደዊኑ ጠመቱኒ። ብልክዕ ኩነታተይ እውን ካብ ናታቶም ዝፍለ ኣይነበረን። ካብ ገጸይ እውን ሕርቃንን መረርን ጥራይ እዮም ከንብቡ ዝኽእሉ። ብሓቂ ኣደንጊጾምኒ። ከብድኻ እዮም ዝበልዑ። ከብዶም ከም ዝበላዕኩም ርግጸኛ ኮይነ ተጸንቢረዮም። ኣፍና ብኽቱር ጓሂ ግዲ ተለኺቱ ቃል ከየስተንፈስና ነዊሕ ጸናሕና ይብል ረዘነ። ደሓር ከ? ነዊሕ ኮፍ ምስ በልና ካልኦት ሰለስተ ከማና ተወሰኹና። ኩላትና ኤርትራውያን ኢና። ሕጂ ንሓይሽ። ናይ መረረን ጣዕሳን ቃላት እኳ ክንላወጥ ጀሚርና። ነዞም 11 ንኸውን ሰባት ሒዞም ጸሓይ ክትዓርብ ከላ በታ ኣውቶቡስ ገይሮም ንጀዛን ተመርቀፉ። ኣብ ሓደ ዓቢ ቀጽሪ ዘለዎ ቤት ማእሰርቲ ኸኣ ኣእተዉና። ኣብኡ እውን ካልኦት 20 ዝኾኑ ከማና መንእሰያት ጸንሑና። ገሊኦም ሰሙን ጌርና ዝብሉ፣ ገሊኦም ክልተ ቅነ ጌርና ዝብሉ እዮም። ንሕና ምስ ተሓወስናዮም ከኣ እታ ዝኣተናያ ኣዳራሽ መሊሳ መልአት። እቶም ወታደራት እውን ክትመልኣሎም እሞ ንኹሉና ጠርኒፎም ክጥርዙና እዩ መደቦም። ካልእ ምኽንያት እውን ነይርዎም። እቶም ኣብ ጀዛን ኣትዮም ዝሓድሩ ሰብ ጃልባ ብዙሕ ግዜ ብኣጋ ኣይርከቡን እዮም። ናይቶም ኣትዮም ዝሓደሩ ሸቃጦ ጃልባ ኸኣ ዕብይ ዝበላ እየን። ነዚ ኣጋጣሚ ተጠቒሞም ንኹላትና ኣኪቦም ክጥርዙና ጽቡቕ ኣጋጣሚ ኾነሎም። ምስቶም ሰብ ጃልባ ተሰማሚዖም ከኣ ኣብ ሳልሳይ መዓልትና ያላ ተበገሱ፣ ኣራሕካ ኣራሕካ እናበሉ ካብ ቤት ማእሰርቲ እናኾብኮቡ ኣውጹና። ዓመተ 1985 ኣብ ኣጋ ምዝዛማ ኣይቀደወትንን። እታ ዓባይ ጃልባ ኣብ ገምገም ባሕሪ ተዓሺጋ ኸላ ርኢናያ። እቶም ወተሃደራት ኣንጊሆም እዮም ብጽኑዕ ሓለዋ ኸይነምልጥ እናተቖጻጸሩ ኣብታ ጃልባ ዝነበረቶ ቦታ ኣብጺሖምና። በብሓደ ኸኣ ናብታ ናበይ ከም እትኸይድ ገና ዘይፈለጥናያ ጃልባ ጸዓኑና። ነፍሲ ወከፍና ግን ካልእ ዘሻቕል ጉዳይ ዘይነበረና ኣይኮነን። ሓድሕድና ንጠማመት እሞ ናበያ ትኸይድ? ኣበይኸ ክተውርደና? እናበልና ክንተሓታተት ጀመርና። እቲ ጉዕዞ ብኡ ንብኡ ገና መሬት ከይረፈደ እዩ ጀሚሩ። ሰብ ጃልባ ሞተር ኣንቀሳቒሶም፣ ኩሉ ተሳፋራይ ከኣ በቲ ብማዕበል በቲ ብሓሳብ እናተሓቑነ ጉዕዞኡ ጀመረ። ምሉእ መዓልቲ ኪድ ውዒልና ብለይቲ እውን ቀጸልናዮ። ማዕበል ከየጋጥመና እኳ ንሰግእ እንተነበርና፣ እቲ ልዕሊ ኩሉ ንልብና ዘኒብዎ ዝነበረ ሓሳብ ግን ካልእ እዩ ዝነበረ። እንታይ ንሱኸ? መዕለቢ ናይዛ ጃልባ ኣበይ ዘይምፍላጥና። እቲ ብተባራሪ ካብቶም ገለ ተሳፈርቲ ዝሰማዕናዮ ወረ ኸኣ ብፍላይ ንዓይ መንጸሮር እዩ ፈጢሩለይ። ዓቕለይ ምጸበበኒ፣ ነቶም ሰብ ጃልባ ዘይሓቶም ኢለ ናብቶም መራሕቲ ጃልባ ኸይደ። ናበይ ኢኹም ከተብጽሑና? ኣበይ ዓዲ ኢናኸ ክንወርድ? ኢለ ሓቲተዮም። ንሱ እንታይ ግዱ፣ ጢዖ ኢና ከነውርደኩም በለኒ። ሽዑ ልበይ ውትፍ በለት። ንሕና ጢዖ ኣይንወርድን ኢና። እናረኣናን እናሰማዕናን ተጎቲትና ኣብ ኢድ ጸላኢ ኣይንወድቕን ኢና በልክዎ ብሕርቃን ተወሊዐ። ኣይመለሰለይን። ስቕ ኢሉ ጥራይ ጠመተኒ። ረዘነ፣ ጉዕዞ ረመጽን በረድን። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም።